سلام تخططت مرب تي في لو ما أنت مدب إذن مثل زنا كابزن كافتن أغربنا لكم على الناس أنا يمكتثال علنا ندو حدقي تاريخ جقنا وحسبلني علنا ندو تاريخ نقول تحملني تاريخنا تاريخي قدر تقول عيد علمنا نصور نحدث حجي كنا نقدم شمنا زيت مرزعين ملي سقادة يحضر عنه ما تقولي هاي كبرات تقاتلتي لما أنت بتعمي زوج أبغادي تحدث إسراهم أبيري تي في دست بالزيادة مسمارات تليفون كون إنترنت أبي إسرا صبوا خيرانو استر حبيرنا نسمعيه زينا شفنا أقولت مرة غبيتات بحافشة تليفون إنترنت عندما فلاين مسفح نايل علي 35 بليون نقفة وفرقم تجبر تقليتو 35 بليون نقفة ني إنترنت ني تليفون وفري كمستجبرة زينا دمعاتي وكل رينا يوناتان نعبين زدالو تبتاب قرمسكال قرزقير كقربوي كابشحن 991 كساب كلتشحن 26 أبصلات مرخويتات بزتقبره نايل على 35 بليون نقفة جزيف وفري جغرافيا وشفنه أقل التليفون إنترنت المسفح أدمع سرح كمستعمة تقليسو منستر مقعزيان مرخويتاتن آتو تصفى سلاس برهانه نيرينا بزها بحبريتا زارغن جزيو زحلفن مسارحتات مربب أقل قوام تليفون بحدش متكال نمربات تنقصاصن قوام تليفونات زغلغل تحت بايتاو مسمرات موداد 184 تاوراتن مسوز خير مسارحتاتن تحت غلصن متكال كمون متثاو انترنتن ببقوان مسفحون كابتي قند كم زخونه ابريو بزي مسرت اب كتماتات اقوردتن عدو خلان حدش تحت بايتاو مسمرات تليفون كزرغحن كلو اب عصب زنبره بحدش كمستتكئ كمون اب كتماتات دقم حره كرن باصع تسنين عبد قيحن معسكر حيل بحرن تمسسالي ناي مصغانن محداسن مسمرات مدبات كم ستتغبره اب كتم اسمرا دما اب كبابيتات اخريا داغ حموس حز مرام چيران ماكل كتمان بتقلالا استات 73 كيلومتر شفن حدش مسمرات كم استوارد دغليصو اب اغلغلت تنقصاص تليفون بستغبره وفري جغرافياوي شفنه 900 بصحو مهلاو زحبره منستر تصفى سلاسه ابت مصيت هاجرن حزبن زسانن سغمن نهاجراون اهغراون مراخبيتات زغلغل زمناوي تكنولوجي كم زهلو نمغبار بغصالي سرح كم زلو انصيرو أقول تشحن حدن بفرق ميجا بايت الجمرة فتنة أقلقلت إنترنت أبز حلف 10 عامات ناب حد شحن حمشت 236 ميجا بايت كم زعبين ناب رابع أي ولدو 4G تأتي كم زلن بمجلاس أم حدك زبالة بوتثات تدوكينا زلوا كثمتاتن حوس كثمتاتن بواي فاي أقلقلت إنترنت كم زرخبان مقبار زتجمر عيو أم فلس أمتا كم زبزحي كمون نثمرامرتن نوسن معلتات أقلقلت إنترنت نزحتون أبقى استمركوس أقلقلت كوهاب كم جمرة أبريو اتي صلات حيال بدهوتات كم زلوا تقيسو دما تاورات نمتكال زحتو تحت غرط مقعازيا كمون حوسي مدربراو قرص مريتن برتع مقوتن كابتم قند مخانو بمتقاس نزي كل تصاويرهم تبصحين زلو درجة كون زغبرو موياويان من اسيات مقويسو منستر تسفى سلاسة موداتا نناي مسعي وتنصر حملكتو أبزها بحبريتا مسمى معبال تكنولوجي بمسقوام نتي أقلقلت المعبال بقصة كم سرح بمحبار أبا نوزوبا أرعتا مأكل دنكاليان قادين نوزوبا دكم حرن كالوتن كبابتاتن تاورات نايمت كالمدب كم زلو قليسو
سلام اليوم سبحتروا بعيون سلام اليوم سلام اليوم سلام اليوم سبحتروا بعيون سلام اليوم سميت كمسرح فوقكم حيلي السمر تزبيت وحيال عبيد صمنا ويت المخص وتصلو أدور جاذبي بخير زعبي بتسخات مرفوع تغفي تصنعتو بتسخات دليل بتحلل عيون سلام نخيدو يترفنا معنا سمت أتودي سي اجرم سمت سلام اليوم سلام اليوم سبحتروا بعيون سلام اليوم سميت كمسرح فوقكم حيلي السمر تزبيت وحيال عبيد صمنا ويت المخص وتصلو أدور جاذبي بخير زعبي بتسخات مرفوع هذه المبادرة الصندوق هي ما نتمناه ونريده للقطاع الافريقي ونتطلع اليه وهو مستقبل الاجيال القادمه ولنا جميعا شرف البدايه ودعم هذه المبادره انا عظيم شكرا لكم جميعا. جامبيلا تذكروا الذي تماما. شكر خاص باسم دولة اريتريا والسفارة الاريترية እንዲረዱት እና የጽንዶ ዓላማ ተከታዮች ተርጓሚዎች ሰሪዎች እንዲሆኑ ለማድረግ በማሰብ በዛ በፊት ግን ሱዳንን በተመለከተ አንድ ቃል መናገር ፈልጋለሁ። የዛሬ 50 ዓመት ገደማ ከትግራይ ተነስቼ በኤርትራ አድርጌ በቃሮራ በኩል ፖርት ሱዳን ገባሁ። የ24 ዓመት ልጅ ነበር። ሱዳን በዛ ወቅት 1 ሚሊዮን ኢትዮጵያዊ ስደተኞች ተቀብላ ያለ ምንም ማጉረምረም ታስተናግድ ነበር። የሱዳን ሕዝብ ደግነት የማያውቅ ኢትዮጵያዊ የለም። ዛሬ የኢትዮጵያ መንግስት የሱዳንን አገር እንደ ሀገር ለማፍረስ የሱዳን ሕዝብ ሰላም ለማናጋት የዩናይትድ አረብ ኤሚሬትስ ቅጥረኛ ሆኖ መሳሪያና ተተኳሽ አስተላላፊ ሱዳንን የሚያፈርስ ሰራዊት አሰልጣኝ በመሆኑ የተነሳ የኢትዮጵያ ሕዝብ የሚሰማውን ሐዘን በዚህ ሕዝብ ስትገልጽላችሁ እፈልጋለሁ። ሰላም ንኩልኻትኩም ተኸታተልቲ ትግራይ ሚድያ ኔትወርክ ሆፕ ሰሚዕኩሞ ትኾኑ ኢኹም እዚ ሆፕ ሰሚዕኩሞ ትኾኑ ኢኹም ኣምሓርኛ እንደይትሰምዑ ናይ ኣቶ አንዳርጋቸው ጽጌ እዋናዊ መልእኽቲ እዩ ሎማዓንቲ ኣብ ሱዳን ዝተገበረ ጽምዶ ሪኢኹሞ ኣብ ሶሻል ሚድያ ማዕረኽ እንደይ ዓብላሊ ኮይንኩም ዘሎ ስለዚ እቶም ናትና ደቂ ዓድና
ኣብ ኢትዮጵያ ኮይንኩም ወዲ በሻሻ ክትድሕኑ ትሓስቡ ዘለኹም ብምሉኦም ኣብ ሱዳን ኣብ ዝተገበረ ፅምዶ ከም ዝሪኢኹምዎ ዘለኹም ተስፋ ቁሩፅ ወላ ሓንቲ ዝመፅእ ነገር የለን ኣብዚ ትሪእዎ ዘለኹም እዚ ብምሉ ናይ ቀርና ኣፍሪቃ ናይ ቀርና ኣፍሪቃ ከምዚ ትሪእዎ ዘለኹም እዚ ኩሉ ኣብ ታሪክ ናይ ኢትዮጵያ ክንደይ ነገር ዝሓለፈ ብምሉእ ኣብዚኣ ተኣኻኺቡሉ ነቶም ብድሮን ጌርኩም ንህዝቢ ትግራይ ንህዝቢ ኤርትራን ክተፈራርሑ ትሓስቡ ዘለኹም ብፍላይ እዞም ናትና ኣለው ባንዳታት እቶም ዝገደዱ ንሶም እዮም ኮይኖምና ዘለዉ ትምሓራይቲ ኦሮሞ ኣብ ብልፅግና ዘሎ ብፍላይ ኣብ ናይ ብልፅግና ኦሮሞ ዘሎ ወላ ሓንቲ ቃል ዘይዛረብ ንዓና ሕጂ ከምቲ ደብረፅዮን ኢልዎ ዘሎ እቶም ዓብይ ፀገምን ዕንቅፋትን ኮይኖምና ዘለው እዚ ህዝቢ እዚ ከይዕወት ሰላም ከይመፅእ ኣብ ኢትዮጵያ ንባዕሉ ለውጢ ከይመፅእ ዕንቅፋት ኮይኖም ዘለው እቶም ናትና ክዳዓት እዮም ደብረፅዮን ነዚኣቶም ሎማዓንቲ እቶም ናትና ክዳዓት ኢልዎም ብዙሕ መልእኽቲ ይሕሊፉ ደብረፅዮን ግን ሓንቲ ብጣዕሚ ዘስሓቐት ንውን ካብቲ ናቱ ናይ ደብረፅዮን ኣላ ውጪ ፅቡቅ እዩ ኣብ ትግራይ ከም ዝትሪእዎ ዘለኹም ብዙሕ ለውጥታት ኣብዛ ዝሓለፈት ካብ ወዲ ወረደ ጀሚሩ ክሳብ ዛ ትማሊ ዝወሰድዋ ስጉምቲ ሙሉእ ጀነራል ካብ ስልጣኑ ምብራር ጀሚሩ ኣሎ ደብረፅዮን መንግስቲ ከም መራሒ ምሽታት ጀሚሩ ኣሎ ደብረፅዮን ውጪ ፅቡቅ እዩ ስለዚ እዚ ንትግራይ ዓብይ ለውጢ ዓብይ ነገር እዩ ዝኸውን እዚ ትግራይ ናበይ ትኸይድ ኣላ ድማ ንሪኦ ኣለና እዚ ኣብ ሱዳን ዝተገበረ ናይ ፅምዶ ዶክተር ፕሮፌሰር መሓመድ ካብ ኣይ ቲንክ ኣብ ቤልጅየም አንዳርጋቸው ፅጌ ካብ ዓዲ እንግሊዝ ኣወል ስዒድ ካብ ኣስመራ እቶም ናይ ሱዳን ኣብ ሱዳን እዮም ዘለዉ እቶም ካልኦት ጠቕላላ ጋምቤላ ብምሉእ ኣብኡ ተሳተፈ ኣብ ሱዳን ዝቕመጥ ኤርትራዊ ኣምሓራይ ኦሮሞ ትግራዋይ ብምሉእ ኣምሓራይ ኩሉ ሉ ሓቂ ወዲ በሻሻ ኣብ መወዳእታ ንመን ሒዙ ተሪፉ መስለኩም ነቶም ናትና ከዳዓትን ጠላማትን ሒዙ ተሪፉ ፅምዶ ኣብ ዝበፅሐ የብሉን ዝበልኩሞ ረይቦ ኣበይ በፂሕኩም ዘሎ ሓንቲ ስእሊ እውን ኣላ ፅባቕቲ ዝሰርሕዋ ንሳውን ነቶም ፅምዶ ፈሪሱ እዩ ትብሉ እዚኣ ትሪእዋ ዘለኹም እዚ ትሪእዎ ዘለኹም ስቂልካ ኣይኮነን ኤርትራ ኢትዮጵያ ሶማልያ ሱዳን መን ተሪፉሉ ሕጂ ብዚ ሜይቢ ኬንያን ጅቡትን እየን ተሪፈና ዘላ ሓቂ ዝተወዲ በሻሻ ረእዩ ሽሪንክ ፖሊሲ ማለት እዚ ስዩም ተሸመ ነጊርየ ነይረ ሽሪንክ ፖሊሲ ማለት ከመይ ከም ዝኾነ ክንሪእካ ኢና ተፀበጥ ጥራሕ ኢለ ነይረ ሽሪንክ ፖሊሲ ማለት እዚ ወዲ በሻሻ ኣብ ውሽጢ ዓዲ ካብ ህዝቢ ምሓራ ድጋፍ የብሉ ካብ ህዝቢ ኦሮሞ ድጋፍ የብሉ ካብ ህዝቢ ትግራይ ድጋፍ የብሉን ህዝቢ ኦሮሞ ከምዚ ትሪእዎ ዘለኹም ኣብቲ ቅድሚ ሕጂ ናይ ቄሮን ናይ ፋኖን ቃልሲ ዝተጀመረሉ ኣምቦ ከተማ ብዙሓት ኣብዚ ኩናት እዚ እግሮም ዝተጎድኡ ኣብ ናዝሬት ይኹን ኣብ ኩሉ ዘለዉ ብፍላይ ኣብ ናይ ትግራይ ኩናትን ብድሕሪኡ ቀፂሉ ኣብ ናይ ኣምሓራ ክልል ምስ ፋኖ ኣብ ዝተገበረ ኩናት ዝበዝሕ መቕሰልትን መጉዳእትን ዝበፅሖ ናይ ኦሮሞ ተወላዳ እዩ እዚኣቶም መንግስቲ ዝኣተወሎም ቃል መሬት ጥቕማጥቕሚ ጥሮቶኦም ገለመሊኦም መንግስቲ ከኽብረሎም ኣይደልየን ኣይዘዎ ኢሎም ማዓንቲ ሓንቲ ንእሽተይ ፍልይ ዝበለት ቪድዮን ከርእየኩም መንግስቲ ኢትዮጵያ ገንዘብ ዝበሃል የብሉን ባጀቱ ኩሉ ወዲኡ ወይ ሕጂ ኣብ ዝቐረባ እዋን ኣሜሪካ ኣብ ልዕሊ ኤርትራን ኣብ ልዕሊ ኢትዮጵያን ኣንቢራቶ ዝነበረት እገዳ ተላዒሉሉ ሓቂ ወዲ በሻሻ ወላ እዚ እገዳ ዝተላዒሉሉ ከሎ ኣፅዋር ክገዝእየ ንሕሪ ኢሉ ክገዝእ ኣይክእልን ሻዕብያ እገዳ ተላዓለ ኣይተላዓለ ኣፅዋር ናይ ምግዛእ ህርፋን የብሎምን እኹል ኣፅዋር ኣለዎ ተዋሓደ ኣብዛ ናይ ትግራይ ኩናት እኳስ ወዲ በሻሻ ፈቲ ከይፈተወ ንስልጣኑ ዝኩሉ ትግራይ ኩናት ክግበር ከሎ መዘክር ኣባዲ ዘሞ ኣብተን ዘቕረበን ፅሑፋት ተመሊስኩም እንድሕር ኣንቢብኩመን ሻዕብያ ክንደይ 30 ታንኪ 12 ሚሳይል ገለመለን መድፍዕን እዚ ኩሉ ዓይነት መሳርሒ ካብ ትግራይ ወሲድ እዩ ሻዕብያ ኣፅዋር ክገዝእ ናይ ግድን የብሉ ወዲ በሻሻ ግን እዚ ሕጂ ካብ ኣሜሪካ ተላዒሉሉ ዘሎ እገዳ ኣፅዋር ክገዝእ እንድሕር ኢሉ ገንዘብ የብሉን ንምንታይ ዝብል
أنا نايقدن كردأكم يبلين كاب ماخل إثيوبيا حنت حفتنا بقامكم حرنيا زم حلال فتما لقت له لمنتا يا إثيوبيا سرعات ألبنينت كم زلون كردأكم زيرو صمدو ريوا بيبتح له سو ود بشاشا شرينك بوليسي أوش تعدي كاب كلهم هزبتات إثيوبيا دقاف سينو أديس أبا خمسة تري وزلهم أبا أديس أبا هزب إثيوبيا نابرا مريرو تمالي ناي إلمنتري ويناي هاي سكول ممهر كوينو دكو زعب الزنبرة حدا ولادي أبا أديس أبا لومي كعبي أيكلني فزي هزب إثيوبيا بفلاي هزب أديس أبا بأسماتي زنبر زلو أوش تعدي ولا حنت دقاف زي بلو منقستي كاب قربا بالتعدي ولا حنت دقاف زي بلو منقستي تمالي دي وقت تمالي ناي فرنساي منقست متي نيرو بريزيدنت من يوم عالم بانك متي نيرو كم زي عبي نجر زعوته عبي بوليسي زعوته مسيل ولا ود بشاشة قل ولا حنت زعوته نجر إلا ولاون كواجا إلهم ساتهم جنزب انتهابو أتصار انتجزه ود بشاشة بمن متأمر أبزح حجي حسيب وازل لقينا بمن متأمر كعوت أي كلين متحف متحف زياسي أبرمت منبر تبل متحف زين بكم ما بواكم زيا صبو غيرا في لاي أبز مودعتا كبابي دربي كودع تبل كله كبابي أبي إرترا زنبورو أكايدا لك أبز متحف زتصحف زلو إذا حجي أبي إثيوبيا نريو زلناي سو درجة كودع كله تم جنرالات كيتلفو including جنرال حسن محمد ناب سعودي قدم مهدامو كراس ولا نفاس كاب نفس خان العلس نفاس يدو نفس خان حين زبل مستنا اسمر ما حدا زنبره من يصبح زعما صحف زي صحف إساءة صقاي مسو بمستر تزراربو زرباني ابي إثيوبيا هم يزلو حج ثم راحتنا يبلصقنا امود داتا كلها نفسها تدحنيا من البات اب نفس خان مدحنا بزغبر ነገር من البات ان إثيوبيا خدحنا زقل حدا ريدوان حسين يتاچو ردا كم زلمودو نا أمريكا خمتي أمريكاويان سلز دليو سكولارشيب كويم وي كم بعل صادقان زغون عينت كستاي بسي وي بغله مصحف كصحف ميستر كبل غله عدل كوهابيو ابز خمتي كنب كمهار خلي وي مامر كون خلي زغون ነገር سودحاني እተማው ዘለኹም ናትና ደቂ ዓድና ግን መጨረሻም እንታይ ከም ትኾኑ ንርኢ ትደስ ዝብል ነገር ድማ ከም ከልቢ ደድሕሪ ጽምዶ መኻድኩም ጽምዶ እዚኣ ተገይራዶ ጽምዶ ኣብ ዛላምበሳ ተገይራዶ ጽምዶ ጾሮና ተገይራዶ ዝኹሉ ተሓሊፉ ሕጂ ጽምዶ ኣበይ ኮይኑሎ ኣብ ሱዳን ጽምዶ ምስ ፋኖ ኮይኑሎ ጽምዶ ምስቶም ናይ ቀደም ኣብ ኢትዮጵያ ለውጢ ክመጽእ ዝቃለሱ ዝነበሩ እሞ ድማ ድሕሪ ለውጢ ዓብዪ ስልጣን ተዋሂቦም ዝነበረ እምነት ዝነበሮም ኣብ ወዲ በሻሻ ዝሓሸ መንግስቲ ክኸውን ኢሎም ዝድግፍዎ ዝነበሩ ከም በዓል ፕሮፌሰር መሐመድ ከም በዓል አንዳርጋቸው ጽጌ እዚኦም ኩሎም ሪኢና ማለት ነው ሓቂራ ስለዚ እዚኣ ከይትሐመኩም ከምዛ ትሪእዋ ዘለኹም እዚ መሕፈሪ መሰንበዲ ወዲ በሻሻ ነዚ ክሪእ ከሎ ድቃሲ ይብሉ ስለዚ ጽምዶ እዚ ጥራሕ ኣይኮነን መርዲ ኣሎ ኢለኩም ሓቂ መርዶኩም ተጸበዩኩም ብፍላይ ኣረን ራእይኩም ኣሎ ዲም በዕነ ብፍላይ ደንበዕነ መርዶኩም ተጸበዩ ቶም ናትና ደቂ ዓድና ድማ ካብ ጽምዶ ገና ካልእ መርዲ ኣብ ዝቐረባ ግዜ ክሰምዑ እዮም ቅድሚ ክልተ ሰሙን ነጊረኩም ነይረ ሕጂ ራእይዋ በፂሑ ሶ ናይ አቶ ገዱ አንዳርጋቸው ናብዚ ጽምዶ ዝምእታው ምሕዋስ ናይ ፕሮፌሰር መሐመድ ናብዚ ጽምዶ ዝምእታውን ምሕዋስን ኣብ ፖለቲካ ናይ ኢትዮጵያ ኣብ ፖለቲካ ናይ ኤርትራ ኣብ ፖለቲካ ናይ ትግራይ ዓብ ለውጢ ከምፅእ ሕወሓት ብግልፂ እቶም ማእከላይ ኮሚቴ ናይ ሕወሓት ወይ ላዕለዎት ኣመራርሓ ናይ ሕወሓት ወላ ኣብዚ ቦታ እዚ ኣይረኸቡ which is ምስ መንግስቲ ኢትዮጵያ ናይ ግድን ርክብ ስለ ዘለዎም ወዲ በሻሻ ወይ ኣማኑኤል ኣሰፋ ወይ ዝኾነ ናይ ሕወሓት ማእከላይ ኮሚቴ ኣብዚ ቦታ እዚ እንድሕር ዳ ርእይዎ ንዕኡ ዓብ ኣድቫንቴጅ እዩ ምክንያቱ
نحن ناي معكلاي كوميتي ناي حوحت أبزبوت هذا ترخيب يلو بوليتيكا خسرح خمس خل كلنا نفدتين بوليتيكا سرحة أي سرحة بس عجي نهزبي إثيوبيا من اللو زخيل كله نقعد ودي ود بشاشة كله ودي بك بحاسوت نهزبي إثيوبيا من اللو زخيل بحاسوت نهزبي أورومو من اللو زخيل نقرات ودي ድሕሪ ሕጂ ወዲ በሻሻ ንህዝቢ ትግራይ ዘእምነሉ ምክንያት ወላ ሓንቲ ነገር የለን ህዝቢ ካብ ቀፂሉ መን እዩ ህዝቢ መሓራ ማዓሲ ዝብልፅግና ዝበሃል ፓርቲ ዝኸድልና ዝብለሉ ግዜ ኢና በፂሕና ዘለና ህዝቢ ኦሮሞ ደሰይም ሓንቲ ቪድዮ ርኢኩም ነይረ ህዝቢ ኦሮሞ ካብቲ ካልእ ኢትዮጵያዊ ንላዕሊ እንዳተጨቆነ ዝመውት ዘሎ ዝዛረበሉ ስኢኑ ዘሎ እዩ ጀዋር መሓመድ ጥራሕ እዩ ዝዛረብ ንባዕሎም ቶም ናይ ኦሮሞ ልሂቃን ኢና ዝብሉ ቀደማ ሓደ ኮይኖም ዝቃለሱ ነበሩ ሳቶም ሕጂ ንባዕሎምን ፋሕብትን ስለ ዝኣትዎም እቲ ህዝቢ ኦሮሞ ዝበፅሖ ዘሎ ስቅያት ከምቲ ናይ ቀደም ክንሰምዖ ስለ ዘይከኣልና ዳ እምበር ንህዝቢ ኦሮሞ ካብ ሕወሓት ንላዕሊ ባዕሉ እዚ ሕጂ ኣብ ስልጣን ዘሎ መንግስቲ ኦሮሞ ወዲ በሻሻ ባዕሉ በዓል ሽመልስ ኣብዲሳ ብምሉኦም ትማው ዘለዎ ኦሮሞታት ሳቶም እዮም ዝቅጥቅጥዎን ዝቀትልዎን ዘሎ ኣብ ታሪክ ናይ ኢትዮጵያ ንህዝቡ ብድሮን ዝጭፍጭፍ መራሒ እሞ ድማ ንኩሉ ብኣንማማ ዝጭፍጭፍ መራሒ ኣብ ታሪክ ኢትዮጵያ ንመጀመርያ ግዜ ወዲ በሻሻ እዩ ተራእዩ ድሮን ኣብ ትግራይ ተጠቂሙሉ ሎማዓንቲ እውን ዶክተር ደብረፅዮን ነጊርና ድሮን ኣብ ህዝቢ ኦሮሞ ተጠቂሙሉ ድሮን ኣብ ህዝቢ ምሓራ ኖርማል ኮይኑ ብፍላይ ኣብ ኣምሓራ ክልል ኣብ ጎጃም ኣብ ካልኦን ከባቢ ብፍላይ ኣብ ከባቢ ጎጃም ባህር ዳር ሒዝካ ምክንያቱ ካብ ባህር ዳር ንጎጃም ቀረባ እዩ ከይደ ነይረ ነይረ ብፍላይ ደብረ ማርቆስ ካብ ደብረ ማርቆስ ተበጊስካ ንባህር ዳር ብሚኒባስ ኣብ ውሽጢ 3 ሰዓት ተኣቱ ትኽእል ኢኻ ሰው ወታደር ኮይኑ ካብ ጎጃም ተበጊሱ ደብረ ብርሃን ባህር ዳር ዋና ከተማ ናይ ክልል ኣምሓራ ከይትተሓዝ ተባሂሉ ወዲ በሻሻ ዝኾነ ዓይነት ምንቅስቃስ ናይ ፋኖ እንድሕር እዩ ከይዲ ይኮነን ዝዋግኦ ብድሮን እዩ ዝጭፍጭፎ ክጭፍጭፍ ከሎ ድማ ህዝብን ሰራዊትን ኣይፈልግ ንኩሉ ብሓደ ስፔሻሊ ነቲ ህዝቢ ንምርዓድ ንፋኖ ይሕግዙለው ኢሉ ስለ ዝኣምን ነቲ ህዝቢ ንምፍርራሕ ኩሉ ዓይነት ነገራት ይገብር ኣሎ ወዲ በሻሻ እዚ ናይ ሓደ መንግስቲ ምውዳቕ እዩ ዘርእየና ናይ ሓደ መንግስቲ ምውዳቕ ግን እታ ቪድዮ ከርእየኩም እዩ ዜሮ ዜሮ ዝፅምዶ እዚ ከምዚ ስኻትኩም ትብልዎ ዝነበርኩም ኣብ ዶብ ትግራይን ኤርትራን ኣብ መንጎ ናይ ትግራይ ኣክቲቪስታትን ኣብ መንጎ ናይ ኤርትራ ኣክቲቪስታት ወይ ዩቱበራትን ተሓፂሩ ኮፍ ዝብል መሲልኩም ነይሩ ኣብ ዝበፂሕሉ ሓደ ነብሱ ዝኸኣለ ኢንስቲትዩሽን ይፅምዶ ፅባሕ ድማ ኣብ መንጎ ኢትዮጵያን ኤርትራን ናይ ዘለኣለም ኩናት ንኸይህሉ ብፍላይ ኣብ መንጎ ትግራይን ኣብ መንጎ ኤርትራን ናይ ዘለኣለም ኩናት ንኸይህሉ ሓደ መቆፃፀሪ ከም ሓደ ኢንስቲትዩሽን ንዓና ዘገልግለና ፅምዶ እዩ ፅምዶ ኩሉ ፅምዶ ድሮን እዩ እዚ ፅምዶ ዝተዘይህሉ ነይሩ ወዲ በሻሻ ንህዝቢ ትግራይ ብመንግስቲ ሱዳን ገይሩ ክወግእ ብኤርትራ ገይሩ ክወግእ ብካልእ ገይሩ ክወግእ ንድሕሪት ዘብሎ ነገር የለ ንሻዕብያ እውን ከምኡ ደሰይ ኣንጻር ኤርትራ እውን ኩሉ ነገራት ከይገብር ፅምዶ ሓፂርዎ ኣሎ ስለዚ ወዲ በሻሻ ንበይኑ ተሪፉ ኣሎ እቶም ከዳዓት እንታይ ዝብሎ ደብረፅዮን እቲ መሪሕነት ከዲዑሎ ኢልዎ ተኸዳዕ መሪሕነት ናይ ሕወሓት ግን እንታይ ይገብር ከም ዘሎ ንሪኦ ኣለና ሰው ፅቡቅ እዩ ስለዚ እዚ ሕብረ ብሔራዊ ኩሉ ኢትዮጵያዊ ሎሚ ፅምዶ ናይ ትግራይ ናይ ኤርትራን ጥራሕ ኣይኮነን ፅምዶ ናይ ኩሉ እዩ ኣብ ኩሉ ኢትዮጵያ ዝነብር ዘሎ ኢትዮጵያዊ ፖለቲከኛ ለውጢ ክመፅእ ዝደሊ ኢትዮጵያ ሰላም ክትረክብ ኤርትራ ሰላም ክትረክብ ከምዚ ወዲ በሻሻ ዝብሎ ዘሎ ወደብ እንድሕር ዘይረኺብና ተሓኒቕና ንመውት ኣለና ዶ ወደብ ናትና ኢዶ እዚ ደፋር እዚ ደንቆሮውን ስለ ዝኾነ ብዙሕ ግዜ ንወዲ በሻሻ መንነቱ እንታይነቱ እንድሕር ክትፈልጡ ደሊኹም ናይ ዶክተር ሚልኬሳ ኢንተርቪው ስምዕዎ ኢኹም ብዙሕ ግዜ ጀዋር መሓመድ እውን ደጋግሞ እዩ ወዲ በሻሻ ዘይተማሃረ እውን ስለ ዝኾነ ሻብዓይ ክፍሊ እውን ስለ ዝኾነ ኢንፌሪዮሪቲ ኮምፕሌክስ ስለ ዘለዎ እንታይ ዝበሃል ብትግርኛ ይደኖ እንታይ ኢና ክንብሎ ነብሰ ምትሓት ኢና ክንብሎ ወዲ በሻሻ ነብሰ ምትሓት እውን ስለ ዘለዎ ዝበሃልን ዘይበሃልን ሶ ኢሉ ይዛረብ ፅምዶ እዚ ካብ ዶብ ትግራይን ኤርትራን ሓሊፉ ካብ ኤርትራን ኣምሓራን ወይ ፋኖን ካልኦን ሓሊፉ ሕጂ ኣብ ይበፅሕ ኣሎ ረእይዎ ሜይቢ ፅባሕ ድማ ሰላም ክኸውን እዩ እዚ ፅምዶ እዚ ኣብ ማእኸል ከተማ መቐለ ኣብ ማእኸል ኣዲስ ኣበባ ክንርኢ ኢና ከምኡ ኢልካ ኣብ መንጎ ኣብ ማእኸል ሶማል ኣብ ማእኸል ጅቡቲ
ኣብ ማእከል ኬንያ ኣብ ኩሉ ክንርኢና ሽዑ ቀረን ኣፍሪቃ ካብዚ ኩሉ ሕቶት ተቆፂ ብሰላም ዝነብረሉ ዘመን ክመጽእ እዚ መስናይ ሎማዓንቲ መደብና ብካል መደብ ስካዕ ንራኸብ ሰናይ ቅነ